እስኪ ምስዞም ኣፍካ ዘየኽድኑ ኣሕዋት ሰሓቕና ወኻዕ ነብሎ እስኪ። ምስ በራሕን ደንደንን ላይክ፣ ሸር፣ ሳብስክራይብ እናገበርኩም ድማ ኣሕዋት ኣይንረስዕ። ዓርከይ፣ ሰበይተይ ምስ ከደትኒ እኮ እያ ንኸምኡ ገይረ። ሕድግ እኮ ከምኡ ይትብል። ሓላው ጽጡሕ ምዃን ሓይሽ፣ ሓውትኻ ክትከይድ ኣብኡ ሕሰቦ እሞ። ኣነ እወ፣ ሓላው ጽጡሕ። ንስኹም ሰብ እንዲ ናይጀርያ እሞ ኣምጽእ ንስኻ ዝሓወይ። ባዕልኻ ኣምጽእ ሰብ እንድሕር ኮይኑ። እሞ ኣነ ኸዓ እኮ ሓንቲ እኮ እየ ክስሕብ ደለይ ደንደን ሓወይ። ኪድ ንስኻ ደኣ ዕዝር በሉ። ንስኹም፣ ንስኽን ጥራሕ፣ ንስኽን ዘን ኣሕዋትና፣ ንሕና ንፈልጥ ብሌን ዓይንና ኢኽን። ንሕና ብልቢ እኳ፣ ዋላ እዚ ጸወታ ዝመስል ንዛረቦ ሓራ ሓብተይ፣ ብጓሂ ሓንቲ እንድሕር ከይዳ እኳ ኢና ንጉህ ንሕና ዓለም ምሉእ ዝኸደ ኮይኑ እዩ ዝስምዓና። ያ። ብጀካ ናብ ናይጀርያ ተኸይሲ፣ ዋላ ክንጉህ ሓዊ ይገልጸካ። ዋዕ፣ ሓሚምኪ ዶ? ስምዒ እስከ፣ ሓደ ኤርትራዊ እንተኾይኑ፣ እንዳ ኣባሓጎኦም እኳ ተውሒሽካዮም ትኸይድ፣ ወዲ ናይጀርያዊ ሒሽካሎም ኬድካ ገዛ እንታይ ክብሉኹም? ሃሪሙ ኣቦይ ሃሪሙ ጸሊም ገዓት ዝመስል ሒዝካ ትመጽእ። ናይ ዳጉሻ ገዓት። ኤርትራዊት ጓል፣ ኤርትራዊ ተባዕታይ ተወዲኣ። በቃ፣ ኣይተብላ ኸዓ እስኽን ሃይተልናክን ሓንቲ ፍረ ዘላታ ሃያ ኣይትስደዳ። ሓንቲ ከምኣ ደኣ እዎ ትገብራ ኣለኻ። እዛ ሓንቲ እየ በላ። ሓንቲ ኤሽና ሓንቲ ኣይኒ ጌርካ ሃይ ትበሃል። እዚኣ ሰላም፣ ሰላም ብሩኽ። ደሓን ደለኻ ብሩኽ። ኣነ ሰብ ብሩኽ ሓወይ። ሃይ ኢሉ ጽሒፉ ሓንቲ ቃል ደንደን። ኣነ ኸዓ እዚኣ ሃይ ከምዚኣ ኢለ ጥራሕ ዝጽሕፍ። ደንደን ርኢኻያ ኣለኻ ዲኻ? ተስሕቕ ቃላል ገለ ጽሒፍካለንሲ ሓንቲ ንእሽተይ ባምቡላ ዓይኑ ድገምጠለ ሰዳልካ። ከምኣ ሰዲድካ ኢኻ ስቕ ትብል። ድሕሪኣ ኣነ ደይፈትዋ ኩሉ ግዜ እዚኣ ራእያ ደንደን ሰይድያ ዘለኹ ራእያ። ዊጥ ኣብላልካ ክልተ ኢደን ንላዕሊ። ድሕሪ ሕጂ ዋላ ሳንጣ ምሉእ ጽሒፋሃልካ ከይትምለሳ። ገዲፈ እኮ። ኣነ ጉየ በዚኣ ክስታይ ከኣ ኣይትግበሩ። እታ በራሕ ሓቂ ሓይሽ ጽንሑ እሞ ክንዛረብ ኢና ንሕና ጉድለት። ገሊአን ከኣ ሰብኣይ ሒዘን ከለዋ ኣዋርድ ኢና ነብለን። ሃይ ሰላም፣ እንታይ ኮንኪ ደይትግደሲ? ምኒና እዩ ዝኸፍአን ሓቂ ሓይሽ። ብጫ ኣለኪ ዶ? ሓጻር ጽፍፍቲ ከምዛ ናተይ ብጫ ይደለኪ ትብርህኒ ኢኺ። ቀረባ ኣለኒ እንተ ኢላ ዕርቂ ምሕው ትብል ካብኣ። ያ የብለይን ግን ክሓስበሉ እንተ ኢላ ግን ትመላለስ ቁሩብ ትቕኒ። ርያ እዛ ሜላዊት ርያ ጌራታ ደላ እዚኣ እያ ንዓይ ተጽልአኒ። ገለ ዓይነት ዕላል ጽሒፋላስ ላይክ ጌራ ተጋጨወኒ። ከምዚኣ ገይረ ላይክ ገብረልካ። ንስኹም ከተባእሱኒ ኢኹም ምስዘን ኣሕዋተይ ነብጀከአን ዘይብለይ እሰን እየን ንዓይ ደኣልያኒ። ዋላ እዚ ኣነ እምበር ጸገም እዚኣ ሓንቲ ምሕኩልተይ መስለኒ ክትሰንፍ እያ። ኣንታ ነዛ ኮረን ከይደ። ደንደን ደንበዛን ካርነሽም እንታይ ኢልካ? ወዲ እዚ በዛ ናይጀርያ እንታይ ኮን ጽሒፉ ኮን እዩ? ደንደን ወዲ ናይጀርያ ሒዝካሎም ትኸይድ ሲልካ ንስድራስ ሓርጭ ዕፉን ኣቆምጢዑ ፉፉ እንዳበለ ክጉጭቦም ክውዕል እዩ። ፉፉታት ክትግዕት ኣደይ ተካል ሞት። ኣነ ምስ ሓብተይ ኪዲ ምበልኳ ካብ ገዛና። ኪዲ በዚኣ ጌርኪ እዚኣ ሰበይቲ ከይተጽልልያ ሰላሕ ኢልኪ በዚኣ ድመጻእክያ ተመለሲ። እወ። ሰላም ክብለልኪ እየ ነደይ ባዕለይ ግርም ኣላ ክብላ ደዊለላ ክብላ እየ። ብኣግ እወ። ተራእየኒ እባ ደንደን ሓወይ። ሓንቲ ጓልሲ ካብ ናይጀርያ ደንደን ሓወይ ደይሕሸኒ ኢላትካ። ሓቃ። እወ፣ ሓቀን እየን። እዚአን ገሊአን ዳ ስጋ ኣባሓጎይ። ደንደን ዳ ብቐሊል ስለ ዘይርከብ እኮ ጸገም። ኣበይ ክንርከብ ኢልክና ኢኺ? ኖ፣ ኖ፣ ክስታይ ከኣ ኣብሉ እዮም። ሃይ፣ ዋዛ ከይመስለኪ። ዋዛ መሲልኪ? መጹ እኳ። ምዚ ኢሎም፣ ኣብቲ ስራሕና ፈሊጦም ንለንቀነ ሰለስተ ድዮም ኣርባዕተ መጺኦም ሲ ደንደን ደሊና። የለን፣ ክፍላይ እዩ ሽመይ ኢሊ። ክፍላይ እየ ትበሃል። የለን። ክፍላይ ሓወይ። ዋ፣ ኣብኡ እኳ ከክንዲ ኸላእ ዝኸውን ሳእኒ፣ ከክንዲ ኸላእ ዝኸውን ክዳን ጌርና ኢና ንሰርሕ። ደሓር ነዞም ሕክምና ኢና ንመስል ክንሰርሕ ከለና። ክፍሊ ሕክምና ኢና ንመስል። ጻዕዳ ዶ ትገብር ኣብቲ ርእስኻ ኩድም ደለው? ኣብኡ ኣሎ ጉድ ኢኻ። ደንደን ትበላላዕ ርኢኻያ ዲኻ? ከ ብበናና ጌርካ ዝኾነ ነገር ምብላዕ? ዘሮም ንብሎ ንሩስ በናና ገይሮም ብልዖ። ክመጻ እየን እኳ። እዘን ከይደን ዘለዋ ሰለስተ ድየን ኣርባዕተ ኣዴና ኣይወለድህን። ንሕና ምስ ሕሙም ከብድና እኳ ኣይንድቅስን ኢና ንሕና። ኣዋልድና ከይመለስና ከይወለዱ ጥራይ ሸዓ ሕሹኽ ኖ፣ ኖ፣ በሉ። ክንወፍር ኢና ደንደን ሓወይ፣ ኣነ ክወፍር እየ። ኣበይ ክትወፍር? ንናይጀርያ ገጸይ፣ ካብኡ ሸውዓተ ሒዘ ክመጽእ እየ። ደንደን። ሰማሖ። ገጀረት ንእሽተይሲ ናይጀርያ እስካ በቃ ናተይ ብሉፅ ኢኻ ብለካ። ግርም ኣንቆልቂልካዮ ዶ ሰላም ረኺብና። ዋይ ናይጀርያ ኣብዚ ከስመዓልና ነዚኦም ንኣሽቱ ቆልውዕ ዝበዳ ኣሕዋትና። ገጀረት ንእሽተይ ንስኻስ ናተይ ኣብዚኣ ገፅካ እሞ። ዋይ ወዲ ዓድና ገጀረት። ገጀረት ንእሽተይ። እዋ። ወዲ ገጀረት ዓብ እንዴ ወዲ ገዛውተይ። እዋ ንስኻ ናተይ ዝበለፅ ኢኻ ብለካ። ኣዊና ተወሊድና ንገሮ ባታ ገጅረት ገጅፍ ምዃንና። ጥቓ ጥቓ ዲኸ? ኣበይ ተወሊድካ? ወይለ እዚ ናቲ ናይ ማይ ፌቨሬት ዝብለኒ እንዲ ኩሉ ሻዕ ማይ ፌቨሬት ይብል። ማይ ፌቨሬት። እንታይ ማለት እዩ ማይ ፌቨሬት? እንታይ ማለት ማይ ፌቨር ማይ You are my favorite too በሎ ደንደን። ማይ ፋቨሬት ስሪ ዋላ ደይብሎ ነዳ ነዚ ዳ መልሲ ዳ እንታይ ኣለዎ? ዋ እንታይ ዋጋ ኣለዎ ድዩ? ኣነ እኮ ኣተርጒመልካ። ወይለ ተመሊስኪ የለ። መን መሊስዋ? ኣነ ኣይኮንኩ። ተመሊስካ። ደንደን ከዓ። ኣተርጒመልካ እኮ ጸኒሐ። ሓዲግካየን። ንስኻስ ናተይ ዝበለጽካ ኢኻ ኢልካ፣ ናተይ ብሉጽ ኢኻ ንስኻ ኢልካ። ናተይ ዋላ ንስኻ ስጋ ኣሕዋተይ ጸዓዲት ንስኹም ክንዲ ሽሕ እንዲኹም ደሃብካ ሂብካ ነዚኦም ከምዚኦም ኣበይ ትረክብ? ንሕና ጽንሑ እሞ ስጉት ከነብሎ ኢና ዝገዛ ዋላ በዓል ፈልጥ ዋላ ጽባሕ ምልእዮም እሞ ዝገዛ እዚኦም ኣሕዋትና ዓጺና ንሕና እንታይ ድዩ ክገብሩ ስጉት እዩ። ደንደን ፈለው እባ ብለኒ፣ ፈለው ከዓ ኣይበልካንን ከ ንዓይ። ፈለው ከይበልኩኻ ዳ ከመይ ጌርካ መጺእካ ኣብዚ? ሰጉድ እዩ እሞ፣ ሰጉድ እዩ ጓል ውጩ ሰጉድ ብልያ እዛ ገዛ ደይ ተተንፍስ ግበርያ። ኣብ ቴሌቪዥን እዩ ተኸውርዳ እዛ ክስታይ ነዛ ትተጎይ ዓብ ክኾነለይ። ብዙሕ ሰብ ካብ መሓዘልና ሓቂ እኳ እዩ። ሓደ ሓደ ጽሓፉ። ላፕቶፕ ተለካ ጽቡቕ እዩ ደንደን ሓወያ፣ ኣብ ላፕቶፕ ብዙሕ ይብሉ እዮም። እቲ መጽሓፍ እንዲ ኮለል ክትብል ኢኻ ትውዕል፣ እቲ መጽሓፍ ዛሕ ኢሉ። ኣንብባ ዘይትብለን እንዳ ወዲ ደንበዛ እንዳ ኖ ኖ ማውዝ ትበሃል ኣላ ባ ጌርካ ኢኻ ትጽሕፍ። ማውዝ ዶ ኣይ ናይ ማውዝ እቲ መጽሓፍ እቲ ኮለል ኮለል ደብል መልሻ ንሳ ካብቲ መስመር ወፅያ እቲኣ ሕንጣጥ ክደልያ እቲኣ ኣብኡ ኮለል ኮለል ትብል ዕርብ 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 ሲን እያ። ካብ መስመር እያ ድፍእ ኣብላ ናይ ገጾም ኣብ ላፕቶፕ ከየብልካ እንዲ ኣብቲ ላፕቶፕ ከሎ ሰራያ ትብል ዘለካ ፕራይቬት እዩ ናትካ ክትሰድድ ኣለካ እምበር ክስዕበካ ኣይክእልን። የብለይን ንሕና እንታይ ፈሎ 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 ባካ ተሸጒዶም መዓደይ ተደነ እዚ እኮ ኣለዉ። እነዚኣ ሕጂ እዚ ከሰተርኣያሲ ዓሚ ምስ ሰደደ እዩ። ከሰተርኣያ ወይለ ምን ኣለዎ? እዚኣ ከዓ ቅድሚ ዓሚ ምስ ሰደደት እያ። ኣነ ሕምኹኽ እኮ ነብላ ኣሕዋተይ ጸዓዲት ተዛረቡ ከም ድላይኩም ጥራይ ንስኹም ንዕ ተሰጎዲ ፍንጥሪዕ በሉ ከም ድላይኩም ገዛኹም። ደንደነይ። መርሓባ ሓደ ጥራሕ በሉ ከም ድላይ ዋ። ከመይ እዩ? መርሓባ ባቲ ባቲ። ባጡ ድያ ሽማ? ሰላም ድዩ? ባቲ ድድብል። መን ትብል ተላ? መርሓባ መን ትብል ተላ እዚ ሽምኪ? ባቲ ሰላም ዶ? መዓረይ ሰላም ድዩ? ኣምላኽ ይመስገን፣ ከመይ? እግዚኣብሔር ይመስገን። ኣታ ሎም መዓልቲ ዝተዓዊትኩምልና እባ ግዜ ረኺብኩምልና። ኦ ፍንጥሪዕ በሉ ኢልናኩም እኮ። ደንደን ደንደን ስምዓዮ ስምዓዮ ስምዓዮ። ገሪምና እኮ። ኳኳ ክሰቲ። ዋይ ሱዲፊፍ ድብል ዘሎ። ኳኳ ክዘጥ ኣብል ይበሊ መዓልኩም ኣታ እንታይ ቤቲ ጥራይ ትዛረብ ኣቶም ኢልኩም። ኣታ ደንደን ሓሩ ኩልኹም ኣብዚ ዘለኹም ኣታ ከመይ ኣለኹም? መስገን። ኩሉ ሻዕ በዛ ጥራይ ክንሪኦኩም ኣብ ክንደይ ዓመት ሎማዓንቲ ኢቲኹምና። ተጉድናኩም ወዛ እንተሊና። ሓጎሰኩም። እንኳዕ ጾመ ልጓምኩም ፈታሕ። ወይ ሓሩ ናይ ብሓቂ ናይ ብሓቂ ቀንዲ ቀንዲ ከነመስግነኩም ንዓኻትኩም ንደንደን ሓሩ ሜሪ ዘርኦም ኩሉ ግዜ ኣብዛ ናይ ዩቲዩብ ኢና ንሪኦኩም። ንሕና እኳ ኣብ ኣፍሪቃ እንዴ ንነብር ኣብዛ ናይ ዩቲዩብ ኢና ንሪኦኩም። በቲ ትገብርዎ ኣለኹም ብጣዕሚ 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 ኢና ነመስግን። ስድራና ብጣዕሚ ኩሉ ዝገብርዎ ኣለኹም እግዚኣብሔር ኣምላኽ ጸጉኡ የብዝሓልኩም ብሓቂ። ኣሜን ኣሜን ብሩክ ሓወይ። እስከ ብዘይ ቀልዓለም ብዘይ ቀልዓለም። እስከ ፈለው በልዎ ሕጂ ነዚ በዓል ኣፍሪቃ ሕጂ እስከ ኣነ ሲ ተሰሚዕኒ ብልቢ ኔው ኮይኑ ከምዚ ኢሉ ምስ ኣሕዋቶም ፈለው እስከ በልዎ እዚኦም ክንደይ ገባር ኣለዉ እሞ ጽናሕ እሞ መን እዩ? 372 ኣለዉ። እስከ ፈለው በልዎ ብሽመይ ሕጂ ፈለው በሉለይ እስከ ዞም ኣሕዋተይ። ኣለዎ። እስከ ሕጉሱኒ። እዋይ ደሓን እዩ እኮ ናትናስ ብዙሕ እንታይ ብዙሕ ክስታይ ንጥቀመሉ ኢና። እቲ ሲስተም ናይዚ ናይ ተኣሽሙ እንድዩ ቁርብተይ ይፅግመና ኮይኑ እምበር ኣብዚ ናይ ሓገዝ ገለ ትገብርዎ ኩሉ ግዜ ንርእዮ ኢና። ግን ምስቲ ናይዚ ናይ ኣፍሪቃ ከዓ እቲ ዝኾነ ሲስተም ናይ ገፋውንድ ምኹን ናይ ገለገለ ቁሩብ ስለ ዝፅግመና ኢና እምበሪ ዋላ ዓቕምና ከምዚ ንስኹም ትብልዎ ሲ ዋላ ሕጂ በዚ ናይ ኣፍሪቃ ደሓን ሕጂ እንኳ እሞ ኣብ ከምዚ ተኣሽሙ ደሓን ፈለው እሞ ምለሱለይ። ዝኾነ ነገር ሓደ ሓደ ግዜ ንሕና እውን ዓቕምና ዝፈቕዶ ክንገብር ኢና። ኩሉ ግዜ ብጣዕሚ ኣነ ይከታተሎ እየ። ዋላ ሓንቲ መዓልቲ ሕሊፈ ኣይፈልጥን እየ። 3 ዓመት 2 ዓመት ገለ ኸውን ተኸታቲለ ኣለኹ። በቃ ኣብ ናይ ዘርኦም ቅድሚ እዛ ደንደን መጀመርያ ዝጀመርካሉ መዓልቲ ኩሉ ግዜ ኣነ ዝከታተሎ ማለት እዩ። ስለዚ ደሓን ፈለው በሉና። ኩሉ ግዜ ከዓ እንድሕር ኣብ ከምዚ ተኣሽሙ ሃልዩ ከዓ ዝኾነ ደሓን የእትዉና። እቲ ሲስተም ምስ ፈለጥናዮ ዓቕምና ዝፈቕዶስ ክንሕግዝ ክንፍትን ኢና። ቁሩብ እቲ ዘለናዮ ቦታ እዩ ንዓና ስለ ዝፀልወና እዩ እምበሪ ዓቕምና ዝፈቕዶ ነዞም ኣሕዋትና ሓሚሞም ንስኻትኩም ከማን ንኩሉ ትገብሩ ዘለኹም ዓቕምና ዝፈቕዶ ክንገብር ክንፍትን ኢና ደሓን። ኣጆኻ ዝሓው ኣጆኻ። ሓቦ እኮ ሕጂ ዘሐጉሰካ። ፈለው በልዎ 100 እስከ ግበሩለይ ሕጂ እንዳሪእኹም ኣብ ውሽጢ 3 ደቂቕ 4 ደቂቕ 100 እንተብፂሕኩሞ ቻው ኢልና ከነውርዶ ኢና። 100 ብፅሕዎ ናይ ኣፍሪቃ ሓውና እዩ። እስከ ሕጂ ቅንዕና እዚኦም ካልእ ገንዘብ ከማን ንሕግዝ ንሕና እዚ ህዝቢ እዚ። ኣግጅፎ እስከ ኣግጅፎ ደንደን ኣግጅፎ። እንታይ ዋጋ ኣለዎ? ፅንሑ እቕሬታ። ዋይ ደሓን ደሓን። ኖ ኖ ኖ ኖ ናትና ሓገዝ ግዜ ኣይተብሉኒ ደሓን ፀገም ዘለዎ ኣሕዋትካ እንዲዮም። ናይ ብሓቂ ሪሊ ኮይነ ክሳይ ይዛረበኩም ዘለኹ። ኖ ኖ ኖ ኖ ፅናሕ ናይ ኣሕዋትካ እዩ ኣሕዋትካ እዮም። በቃ ኣብ ደስ ዘለካ ገዛ ከዓ ፍንጥርዕ ክትብል መታን ከምዚ ካልእ መዓልቲ ንዓና ፈለው ምባል እኮ ሰባት ናይ ብሓቂ ናይ ብሓቂ ናይ ብሓቂ ደይተበከሉ ሰባት በቃ እንታ ሽምኹም ሕብርኹም ኩሉ ካይዳኹም ዘይተቐየርኩም ሰባት ናይ ብሓቂ ክንደይ ሰብ ኣብ ጭንቀት ደሎ ኣብ ገለ ደሎ ብትዛረብዎ ዘረባ ይኹን ብኩሉ ነገር ስነ ስርዓት ደለኩም ሰባት ናይ ብሓቂ ካባኻትኩም ብዙሕ ኢና ንመሃር። ሕልፊ ዘርኦም ደንደን ሓሩ ሜሪ በዓል ብስር ኩሎም ብሓፂሩ እዚኣ በዓል ቆራጠ ዝገብርዎ ኩሉ ናይ ብሓቂ ናይ ብሓቂ ኩሉ ግዜ ኢና ነመስግነኩም። ኣብቲ ኮመንት ኩሉ ግዜ ኢና ንፅሕፎ ኣብቲ ዝፀዓን ዩቲዩብ ገለ ስለ ዝኾነ እምበር ብዙሕ ስለ ዘይተንብብዎ። ኣባልነት ምዝጉብ እንዲ ሓደ ግዜ ንባዕሉ ከምዚ ገረ ኣይትበል እዩ ስለ ዝኾነ እዩ እምበሪ ኣብዛ ናይ ሊብያ ዝነበረት ግዜ ሓደ ግዜ ንሓንቲ ጓል ኣብ ሊብያ ዝነበረት ክንደይ ግዜ ፅሒፈ ነይረ ኣብ ናይ ዘርኦም በጃኹም ቴሌፎን ስደዱለይ ናብ ናይ ሊብያ ገለ ኢለ ኣጋጣሚ ክሰዱልና ኣይከኣሉን ክረክብ ኣይከኣልኩን ፈትሸ ማለት እዩ። ሕጂ ከምዚታት ዝኾነ ነገር እንተሎ ደሓን ሓደ ሓደ ግዜ ሕጂ ብሕልፊ ናይ ኢትዮጵያ ገለ መለ ተኮይኑ ሕጂ ኣካውንት ገለ ተሰዲድኩምልና ፀገም የብልናን። ናብ ናይ ኢትዮጵያ ኣካውንት ከነእቱ ንኽእል ኢና። ደሓን ፀገም የለን። ንስኹም ደኣ ካልእ ትሕግዙ ኣብኡ ኮይኖም ዝሕግዙ ኣለዉ ኣሕዋትና ሽማቶም እኳ በዚ ከምዚ ታሽሙ ኮይኑ ብእውነት ችግር የብሉ። ንሕና ተረዲኻና ኣነ ኣብ ጁባ እየ ዝነብር ናፃ ኮይነ ዝዛረበኩም ዘለኹ ኣብ ጁባ እየ ዝነብር ኣነ ብሓቂ ኣነ ከምኡ ሻለካ ደይ ንሕልናኻ እዩ ዋላ ሓንቲ እንታይ ንሳቶም ከማን ብዓርባይቱ ደለውዎ እንታይ ትገብረና ንዓና ሓንቲ መዓልቲ ኣብ ናይ ወርሒ ዋላ 10 50 ዶላር ሰዲድካያ ሲ ዋላ ሓንቲ ትገብረና ንዓና እውን ሕልናዊ ዕግበት እዩ ዝስምዓና ከምኡ ንክንገብር ብጣዕሚ ኢና ንደልዮ። ስለዚ ብሕልፊ በቃ ከምዚ ድብለካ ሕጂ በዚ ናይ ሳውት ሱዳን በዚ ናይ ኣብዚ ናይ ካምፓላ እኮ ቁሩብ ይፅግመኒ እዩ። ኣብዚ ጁባ ኮይነ በረኻ እየ ዝነብር ኣነ። ናይ ኢትዮጵያ ግን ፀገም ዝበሃል የብለይን። ኣካውንቲ ኣብ ናይ ባንክ ተኣሽሙ ስለ ዝሰርሕ ናይ ኢትዮጵያ ዝኾነ ነገር እንድሕር ሃልዩ ክገብር ይኽእል እየ፣ ፀገም የለን። ኣንበሳ ኣንበሳ እምበር እዚ ሞራል ትህብ ኣለኻ። እዚ ሕጂ ዓቢ ሞራል እዩ ነቶም ኣብዚ ኣብ ወፃእ ዘለና ኣካል። ኣለዉ ኣዕሩኽትና ከማን ኣለዉ። ከምኡ ኩሉ ግዜ ንደዋወል ከምኡ ንበሃሃል ኢና። በቃ ኣብዚ ጁባ ከምዚ ንራኸብ ኢና። ናይ በረኻታት ኣለና ሓደ ሓደ ኣታ ኣታ እዚኦም ንጎን ምሸት ንገብሩ ዘለዉ ንሕና ሓደ ሓደ መዓልቲ ተሓገዝናዮም እንታይ ይገብረና? ሞት ምሕዋል እንዲ ድፅግመና። እቲ መስርሕ ብጣዕሚ እዩ ሕማቕ። ኣብዚ ናይ ጁባ ብጣዕሚ ፍቐዳ በረኻ ስለ ዝኾንካ እቲ መስርሕ ብጣዕሚ እዩ ሕማቕ። ድኾነ ክትገብር ኣይትኽእልን ኢኻ። ብግበረለይ ንክስተብልለይ ኢልካ ከዓ ንግዜያዊ ድኾነ ረዳት ክትገብር ኣይትኽእልን ኢኻ እምበር ብሓደ መዓልቲ ከምዚ ሎሚ እንድሕር ንሓገዝ ኢልኩም ኣቢልኩም ከምዚ ንፅባሕ ገለመለ ከነእትዎ ንኽእል ኢና። ጥራይ ኣካውንት ገለመለ ብሕልፊ ኣብ ናይ ኢትዮጵያ ዘለዎ ሰብ ድሕር ተረኺቡ ፅቡቕ እዩ፣ ክንገብረሉ ንኽእል ኢና። እወ ግርም ግርም ወንዓኹም ከዓ ስለዚ ግን ትገብርዎ ዘለኹም ኣጆኹም ደሓን ከይሕዘኩም ሶሪ፣ ነዊሕ ግዜ ከማን ይሕዘኩም ኣነ ሶሪ። ኣነ ግርም እንዲ መደይ ፅቡቕ ኢኻ ተዛሪብካ ብሩኽ። ፅቡቕ ኢኻ ተዛሪብካ ብሩኽ ዘርኢ። ጥንቅቕ ደኣ በሉ ካብዞም ሸንፋዋት ከይትዳቐሉ ከዓ እሶም መሊሽኩም ሕጂ ኢና ንዛረብ። ጽምዋ ኣለዎ። ኣንታ ኣብ ዓጣ እሱ ደኣ እንታ ንሓወይ ናበይ ከነብል፣ እንታይ ናበይ ከነብል ኢልካ እናሳቶም ደኣ እሞ ኣሕዋትና ኮይኖም እንዲዮም ዝስምዑና ዘለዉ፣ ካልእ ደይብልና። እዎ፣ ካልእ እንተ ደይርኢኻ እኳ ጽቡቓት እዮም ኣብቲ ዓይንኻ እሶም ደሓን። ቁመት ኣሎ ደንደን ዓርከይ። ጽቡቕን ክፉእን ጠፊእና እዩ እዚ። ተሸንፈት ምዝን ኣቢልኩም ደሓን ዝኾነ። ኣጆኻ ደሓን። ንዓና ትመስል። ኖ፣ ኖ፣ መሓዝና ደይተርፈና ስሕነ ክንፈድስ ናይጀርያውያን ደኣ ክኾና ኣለወን። ኣያ ደይ ኩሎም እንታይ መለስ ኣለዎ? ተኾንኮነካ ነግርም ደይ ጸናሕካ እንዳታ። ላላ፣ ጽቡቕ እዩ ዘሎ። ኣታ፣ እዚኦም እንተዝዛረቡ እዚኦም ፍንጥርዕ ክብሉ ተናዮም ሕጂ ግርም ነይሩ። በብሓደ። ኦይ። ዓድና ተተመሊስና እኳ ሽግር ክመጽእ። ዳሕና ኣነ ከይሕዘኩም ቦታ ንዓይ ኣብ ታሕቲ ውርደኒ ዋላ ጸገም የብሉን። ካልእ ሰብ ካላስ፣ ሕራይ፣ ሕራይ ኣብቲ ሻዊ። ወረ፣ ካልእ ፍንጥርዕ። ሕራይ፣ ናይ ብሓቂ፣ ናይ ብሓቂ፣ thank you። ሰላም ለይቲ፣ ብሩኽ ዘርኢ። ኣራይ። ክዛረብ ኣይክእልን እየ፣ ግን ከይተውርዱኒ ኢሉ። ወይለይ። መን እዩ? ርጉም ወለዶ። ክረአ እዩ መፂኡ ግደፎ፣ ደሓን ሰኣል በሎ። ክሰኣል። ሰኣሊ ዶ ኮይኑ? ክሰኣል እዩ መፂኡ። ከሰተ ረኣያ፣ እንታይ ሓሲብዋ ደሓን ባዕልኻ ንደስታ ይግበሮ። ኣይትርኣያ፣ ኣይትረኣያ እምበር፣ እንታይ ትብል ዘሎ ዳኣ? ባዕሉ ንገረና፣ ከይዶ። ከሰተ ኣይትርአ፣ ኣይትርአ ገሊኣ። ኦኬ፣ ቤቱ ተሪፋ ሕጂ፣ ቤቱ። ባቲ። ባጡ። እንትን ሓወይ ንዓይስ ፈሎ ደይተብለን፣ ፈሎ ባብለን ኣጥዕመኒ። ሓደ ደይ ክገብሩልካ ወዲ እንታይ፣ መዓት ጽቡቕ ወዲ ስኻ ደይ ባዕለን ተናለ ትገብራልካ። ክነግረልካ እኳ ደይ ደሊኹ ኮይነ ከኣ። እንታይ ኾንካ? እንታይ ክኾኑ ኸ እዮም? 1600 እንተሊካ እንታይ ይጠቕመካ ንዓኻ? እዞም ጽቡቓት ከኣ ይኾኑኒ እዮም ደሓን። እዚኦም ምሳይ ዘለዉ ኢትዮጵያውያን እንዲዮም፣ ኤርትራውያን ደሊ ኣለኹ። እወ። ሰላም ሰላም ክቡራት ኣሕዋት። መርሓባ። መርሓባ ብሮ። መርሓባ ትበልካ ኪዳነ ምህረት። ውይ፣ ተመስገን። ክባረኽ ዝወዲ። ተመስገን። ተመስገን ፈጣሪ ልዕሊ ኩሉ ደንደንን ሓሩ ጓል ውጩን ሳልሳይኩም ከ ዘርኦም ምርካበይ ኪማት 2 ዓመት ምሉእ ፈቲነ እንድየ። ኣይ፣ ሕጂ ባዕለይ እንድየ ስሒበካ፣ ብሩኽ። ዕድመን ጥዕናን ሃብኪ። ኣሜን። ብር ክትብሊ ተሓጎሲ። ኣሜን። ክገርመኩምሲ መፍትሕ፣ ኣነ ወዲ ጋሽ እየ። ወዲ ጋሽ እየ፣ ኣብ እስራኤል እየ ዝቕመጥ። እሰይ። ወዲ ጋሽ፣ ወዲ ጋሽ ጻዕዳ፣ ኮፍ ተልኩ ቅዱስ ገብርኤል፣ ሓፍ ተልኩ ቅዱስ ሚካኤል፣ ሽሕ ደቱ፣ ሽሕ ደውጽእ፣ ጻዕዳ ከም ማይ ጽሩይ ንግሆ እየ። ዘሮም ጽቡቅ ገይረ ዝፈልጥ። ሎ፣ ጽንሒ፣ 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 ሓራ ሓብተይ። ኣነ ናይ ብልቢ እየ ዝነግረኩም ዘለኹ። ሕጂ ዳርጋ 2 ዓመት ምሉእ ፈቲነኩም እየ። መፍትሕ ካብ ሓሩያ ትርከብ ዝበሃል ዝዓይነቱ ግን ወሲደ። ምኽንያቱ ሒኽ ክብል እቲ ሰሓቕ ናትኩም ናይ ዘርኦምን ናይ ሓሩን ናይ ወዲ ሓምቤርን ክሳብ ካብ ስራሕ ተሰጎኩሉ እዋን ኣሎ። ወይላይ። ብዘይ ቃል ዓለም። ናይ ልቢ እየ ክዕለኩም ሕጂ። ዕዳ ክፈል ክብለካ ይመጽእ ሕጂ። ዕዳኹም ኣዳልዉ። ኣነ ብእውነት ቪድዮ ከማን ምኸፈትኩ ግን ታሽሚ የብለይን፣ እኹል እንታይ ዝበሃል የብለይን። ደሓን ኣብኡ መጀመርታ ኮይኖም ግዜ። ኣብቲ ቪድዮታትካ ከ ከይዶም ክበጽሑኻ እዮም ከምዚ ናተይ። ክበጽሑ እዮም ኢንሻኣላህ፣ ሓንሳእ እዮም። ኢንሻኣላህ ንመን ኢልዎ። ሕጂ እንታይ እዩ ግን እቲ ጸገም? ንብሩኻት ሰባት፣ ንምሩቓት ሰባት ሓሩ ጓል ውጩ ምርቕቲ እንዲኺ፣ በቦኽን በዴኽን ተመሪቕኪ ኢኺ። ነዚኦም ክልተ ሰባት እዚኦም ሒዝኪ፣ ኣብ ዝኸድክዮ ለምለም ርገጺ፣ ነዚኦም ሒዝኪ መፍትሕ ክትዓጽዊ ኸኣ ግባእኪ። ኣነስ እብለኩም ኣለኹ፣ ብእውነት እብለኩም ኣለኹ፣ ንወዲ ሓምቤርን ንደጀንን ክሰምዕ ከለኹ፣ ዋ፣ እንታይ እሞ ኣይትኣምኑን ኢኹም። ብልቢ እየ ዝዛረበኩም ዘለኹ፣ ካብ ልቢ፣ ካብ ልቢ እየ ዝዛረበኩም ዘለኹ። ልክዕ ብሰሓቕ ምኽኽ እየ ዝብል። ምኽንያቱ ናይ ሓጎስ፣ ናይ ደስታ፣ ናይ ፍሽኽታ፣ ናይ ወዲ ሰብ፣ ኣብ ወዲ ሰብ ዝዓስል ከምዚ ማይ፣ ማይ ሰቲኻስ ኩሉ ግዜ ጥዕና ስለ ዝኾነስ ማይ ሰቲኻ ኢኻ ትነብር። ቃላቶም ከኣ ማይ ስለ ዝኾነ፣ ንዕኦም ሰሚዐ ኸኣ ሕጉስ ኮይነ ኸይድ። እስራኤል ሲ እስራኤል ከም ስማ እስራኤል ስለ ዝኾነት ብኦም ክደዓዓስ ኢለ። ወይ ዝኣምላኽ ሲ ኣብዚ ቲክቶክ ሲ መዓስ እያ ሽሕን ገለመለን ክትበጽሓለይ። ምስዚኦም ድሕሪ ዕሊለ ሓንቲ ግዜ ሕጉስ ኮይነ ክነብር እየ፣ ክስሕቕ እየ፣ ክዛተ እየ እብል ነይረ እሞ፣ ሕጂ ቀዳማይ ነገር ምስ ሃብኩም ክብርን ጥዕናን ኣምላኽ ንምኡል መዋእልኩም ዕድመን ጥዕናን ሃብኩም ዝሰሓብኩምኒ። ኣሜን። ብዝኾነ እንታይ ክብለኩም ዝደሊ፣ ሓደ ዳ እዚ ወዲ ሓምቢር ዳ ኣይጸንሐን እምበር፣ ወዲ ሓምቢር ኣነ ባህታይ ወዲ ተኽለ ዝግባየር እየ ደድብሎስ፣ ወዲ ሽንሸቢት እየ ደድብሎስ ምጎረሞ ነይሩ። ምናልባሽ ደጀን ፈልጠኒ ክኸውን እዩ። ባይ ንዓይ ዘይፈለጠ ንስድራ ይፈልጦም ክኸውን እዩ። ወዲ ሓምቢር ግን ጽቡቅ ገይሩ ኣንዳዕዲዑ ይፈልጠኒ እዩ። መን እዩ? ጀጀን ኣይፈለጥኩዎን ዘለኹ ኣነ። አ? ደንደን ክብል እዩ። ኣየናይ ደንደን፣ ጀጀን? ደሓን፣ ደንደን ክብል እዩ። ደንደን ክብል እየ፣ ቅሬታ፣ ቅረ ግበረለይ። ደንደን ክብል እየ፣ ኖ፣ ኖ፣ ደጀን ኖ፣ ኣነ ክብል ኣለኹ። ቅሬታ። ፈሊጠካ ኣለኹ። ስለዚ እንታይ እየ ክብል ደልየ ምሽልኩም? ንስኹም ብምልእኹም ደንደን፣ ወዲ ሓምቢር፣ ሓሩ፣ ናይ ሕብረተሰብ ዘይተዘርገ ማይ፣ ከምዚ ማይ ንግሆ፣ ማይ ጽሩይ ዘይተዘርገ ማይ ስለ ዝኾንኩም፣ ናይ ብእውነት እብለኩም ኣለኹ፣ ኣብዚ ሶሻል ሚድያ ኣነ ተሳታፋይ ኣይኮንኩን፣ ከም መጠን ባህታ ማለት እዩ፣ ወዲ ባይረ ዘሎ ናይ ኣባሓጎይ ዘሎ ተሳታፋይ ኣይኮንኩን፣ ግን ስርሐይ ወዲኤ ዋላ ሰዓት 11 ወይ ከዓ ሰዓት 1 ናይ ለይቲ መፅየ ኣብ እስራኤል 24 ሰዓት ኢኻ ትሰርሕ፣ ኣብ እስራኤል እየ ዝነብር። መፅየ ንዓኹም እየ ዝርኢ ቴሌቪዥን ዝውልዕ። ልክዕ ኣነ ብሰሓቅ ተባዕታይ ናይ ብልቢ የብለኩም ኣለኹ። ናይ ብልቢ የብለኩም ኣለኹ። ኣነ ዋላ ሓንቲ ሕጂ ካብ ስራሕ ወፅየስ ጫማይ እናውፀኹ እየ እስከ ክፍትነሎም ኢለ ፍትን ኣቢለ ምሉእ ምሸት እየ ክፍትነልኩም ኣማሲ። ኣታ ታፕ ታፕ ክንገብር እምበር ተዋሪድና ሓንቲ መዓልቲ ባእቱና 2 ዓመት ጌርና ስለ ፈጣሪ ኢለኩም ነይረ ዓንቶ ይፅሒፈልኩም። ላዕሊ ገፀን ቃዕዲደ ክትዛረብ ኣበይ? ሕጂ መፍትሕ ድዮም ዝገብሩሉ ኮይኖም ኣቶም ሰባት እንታይ እዮም ኣታ ዝእትዉኻ? ኣነስ ሓንቲ መዓልቲ ንደንደንን ንሓሩን ንወዲ ሓምቢር እንተዝረኽቦምስ ተሃነ የውፅእ ኣቢለ ካብኡ እኒኦስ ዓለም ከም ዓለም ኣመልኩ ኢለ ነይረ እሞ ኣጋጣሚ ሕጂ ሎምዕንቲ ምእታውኩም ግን ክብሪ ሃበለይ። ናይ ብሓቂ እየ ዘመስግነኩም። ታንክ ዩ፣ ልቢ ብሩክ ሰብ ዘሪ። ተረስርሱ፣ ልቢ ሰብ ተረስርሱ፣ ፍቅሪ ትልግሱ። ብፍላይ ሓሩ፣ ደንደን፣ ወዲ ሓምቢር፣ እስኹም ኣነ ናይ ብልቢ እብለኩም ኣለኹ። ኣነ ኣያ፣ ብእውነት ኣኽለና ኣብ እንታይ ኤርትራ ጌርና ወዲ ባይረ ሓወይ? ኖ፣ ኣሕዋትካ ኢና ሕጂ ንሕና፣ እንታይ ኣሕዋትካ ድምሲልካ? እንዲና። ኣነ እኳ ኣብ እስራኤል ዘለና ህይወት፣ ኣብ እስራኤል ዘለና ህይወት ተትፈልጥዎ፣ ትፈልጥዎ ኢኹም። ኣነ ሕጂ ምሳኹም ዝኸይድ ኣይኮነን። ምኽንያቱ ንረዚን ሰብ፣ ንኽቡር ሰብ ኣብ ታሕቲ የውርዶን ኢኻን። በቲ ርዝነት ናቱን በቲ ክብረት ናቱን ስለ ትዛረቦ ብክብሪ ናትኩም እየ ክዛረብ ዝኽእል። ተረዲኻኒ? ስለዚ፣ ኣይ ሆፕ 1000 በፂሓትለይ ምስ ወዲ ሓምቢርንን ምስ ሓሩን ምስ ደንደንን ተዛሪበ ዘድስሕቕ፣ እንታይ ዲሃበኒ ክብል፣ ቆለወ ድዕቢ ዘሎ ኮነ ይጥዕምና። ናብ ኣርባዕተ ቆለወ፣ ቆለወ ድዕቢ ዘሎ ኮይኑ ይጥዓመኒ። ናይ ብልቢ የብለኩም ኣለኹ። ብእውነት ዕድመ ሃቦም፣ ዕድመ ሃቦም ደቅኻ። I love, I love, I love too much። ብሜት ብለኩም ኣለኹ። ብእውነት ልክዕ ኣብቲ ትስሕቕዎ ናብቲ ላይፍ ኣቲኹም ክትዛረቡ ከለኹምን ምኽኽ እየ ዝብል። እዞም ጸዓዱ እንታይ ኮንካ ትስሕቕ ኣለኻ በይንኻ? እንታይ ኮንካ እብሉ ምሽ? ኣሕ፣ ዘለኹዎ ባዕለይ ይፈልጦ እየ። ኣኽ፣ ንስራሕ ጥራይ፣ ንስራሕ፣ ንስራሕ፣ ስራሕ ዝበሃል ኣይጎድለኩምኒ፣ ግን ክስሕቕ እየ፣ ነቲ ኢልኩም ጥራይ ረኣዩኒ እየ ዝብሎም። ስለዚ፣ ብጣዕሚ ንፉዓት ኢኹም። በቃ መግለጺ የብልኩምን። በቃ ቃላት ክሓጽረኒ ንዓኹም ምናልባሽ፣ ከይጽይቖ እየ ዝፈርህ። እንታይ ጌርና፣ እንታይ ጌርና፣ እንታይ ደይ፣ ስታይ እንድዩ ደይ፣ እንድዒ ወዲ ባይረ ሓወይ ተባረኽ። መጀመርታ ኣነ እኳ፣ እንድዒ ኣነ ኣይክእልን እየ ከምዚታት። ደንደን፣ ግን ወዲ ኣቐንየልና ጋሽ በቃ። ባርካ ዲኻ? ደንደን ኣቐንየልና። ሓንቲ ሓተካ ኣቕረ ግበረለይ። ወዲ ጋሽ ባርካ ዲኻ? ኣነ ዳርጋ ሓውስዋ። ምስጢረካ ናታይ ምስጢር ዘድዮ። ሓውስዋ ሲ። ሰብ፣ ወይ ሓሩ፣ ሓሩ ሸሸቢት እየ፣ ሸሸቢት እየ። ሕጂ ከምኡ ምሰልካ ፈልጦ እየ ነዚ ሰብኣይ። ሕደግ ግን ክስታይ ከይትገብረኒ መታን እምበር ንዓኻ ይፈልጠካን እየ። ሓፃር ጥራሕ ቅንዕቲ ግን እንታይ እሞ ክብለካ እየ ሕጂ ፉይ ንኣ። ኣቦይ የገርመካ 1998 እንዳወፃና ከለና ኣጋጣሚ ጥሕና ስለ ዝነበረትና ባር ገምታ ገለ ብዙሕ ትካል ስለ ዝነበረና ዋላ ኣብ ሬድዮ ከማን ተዛሪቦም ሃብታም ናይ ጋሽ ባርካ ተኽለዝጊ ባይረ ብኣጋጣሚ ብወያነ ቀቲሎሞ ገምታ ገለገለ ከምኡ ዝበሃል ሰሚዕካ ትኸውን ትኽእል ኢኻ። ብዝኾነ ግን ኣነ ንዓኻ ፅቡቅ ገይረ ፈልጠካ እየ። ኣታ ስታይ ከይትኸውን እንዲና ክስታይ ኮይንና እምበር ኣነ ንስኻ ናይ ንፋለጥ ኢና ብልቢ ንፋለጥ። ኣጆኻ ግን ኣጆኻ እዚ ትብሎ ዓበይቲ ኣሕዋተይ ትፈልጦም ኢኻ። ሎ ተረዲኤካ እንደ ብኩሉ ቃላት ላላ ክስታይ እዩ። ኣነ ዓዲ ፈሪሄ ገለመለ ኣይኮንኩን ግን ከምዚ እንታይ ይብሉ ከመይ ገይረ ክነግረካ እየ? በቃ ንሸሸቢት ግን ፅቡቅ ገይረ ፈልጠ እየ። ግን ኣቐኒልና ዝኾነ ኣቐኒልና ብልቢ ናይ ብሓቂ ገሪምኒ እኳ እዩ። ኣነ ማዕረ ክንድዚ ሰባት ከምዚ ዲኻ ከምዚ ዲኻ ክብሉኻ ከለዉ ኣነ ካብ ብዙሕ ስንቢደ ሕጂ ቲክቶክ ዝወፅ ዘለኹ ኣብዚ ማስ ሜዳ ኣይፈቱን እየን። ሕጂ ኣብዚ ቁሩብ ግዜ ብፍላይ ወዲ ሓምቤርንን ሓሩን ደንደንን ምስ ረኣኽዎም መቐረት ናይ ማስ ሜዳ ንኽስሕቕ፣ ኣነ ሰሓቕ እየ ዝፈቱ ኣብ ህይወተይ። ንኽስሕቕ ብፍላይ እቲ ፋንሽናዊ ናይ ሕብረተሰብና ኣተዓባብያ ካብ ሀይል ዝጅምር ናይ ገጠር ዘረባ ክትዛረቡ ከለኹም ምስ ሰማዕኹኹም ያ ጀማዓት ልኬር እንታይ እሞ ክብለካ 24 ሰዓት ሰሪሐ ከማን ኣይደክምንን። ትም ኢለ ደጋግሞ ኣበይ እዮም ዝኣትዉ ከመይ ገይሮም እዮም ዝረኽብዋ ምስ በልኩ ወላ ቁፅሪ ክትውስኽ ኣለካ ሽሕን ገለ መለን ክትበፅሕ ኣለካ ገለ ምስ በልኒ ሽዑ ባዕ ኣንተ ኪዳነ ምህረት ሽሕን ገለ መለን ዝከብፅሐለይ ብዝያዳ በቃ ነዚኣ ሓሩን ነዚ ወዲ ሓምቢርንን ወዲ ሓምቢር ደሓን ፅቡቅ ገይረ ፈልጦ እንድየ ዋላ ጥሪትናን ጥሪቶም ብሓንሳብ ወፍራ ነይረን ፅቡቅ ገይረ ፈልጦ ደሓን ምስ ነገርክዎ። ያ ደሓን ክስታይ ትኹን እዚ ናይ እሱ ደኣ ወረቐት ቀጥቂጦም እዮም ቀጥቂጦም እዮም እኳ እዚ ደኣ ኣለዉ። ደሓን እሱ ክቕጥቀጥ ከሎ እሱ ክቕጥቀጥ ከሎ ሓወቦኡ ክምለስ ከሎ ኣነ ኸዓ ትግራይ በፂሐ መፂአ ኣነ ኸዓ ከም ዝብለካ ዘለኹ ቀዳማይ ወራር 98 ብሙሉእ ናይ ጋሽ ባርካ ዓዲ ቀሺ ክንኣቱ ከለና ብወራር ኣነ ኸዓ ጥሪት ተሰሪቓናና ኢለ 2004 2003 ትግራይ ኣትየ። ፅቡቅ ገይረ ፈልጦ እየ። ተኣሲረ ንሓለዋ ወያነ ተኣሲረ ፅቡቅ ገይረ ፈልጦ እየ ንወዲ ሓምቢር ሓወቦ ብፍላይ ሲ ልክዕ ትኽትንፋስ ዓርከይ እዩ። ብውሽጢ ግበራ ዝያዳ ብውሽጢ ግበራ። ብዓብዩ እቲ ክስታይ እንዲ እቲ ፅቡቅ ነገር እቲ ፅቡቅ ነገር ንስኻ ኣርሚን ምክንያቱ ብኸመይ ድየ ምክንያቱ ኣብዚ ዝኣተወሉ ንክኣቱ ኢለ እምበር ናይ ብሓቂ። ውዝዋዝ ኢና ንሕና ኣበይ ዓዲ ዘይኩላህና ኤርትራውያን ኢና። ብዝኾነ ግን ናይ ብሓቂ ክብረት ሃበለይ ዝሰሓብኩምኒ ሕጂ መን እያ ስሒባኒ? ሓሩ ድያ ስሒባኒ? እወ ሓሩያ ደልያ ደልያ ኣምፂኣካ እምበር ኣለዎም እዩ ኣለዎም ኩሎም ኣለዎም እዚኦም ኣስቂጦም ዘለዉ። ክብረት ሃበልና ናይ ብሓቂ ናይ ብሓቂ ናይ ብሓቂ ኣነ ክስሕቕ ስለ ዝፈቱ በጃኹም ኣብ ዝኣተኹምሉ እንድሕዳ ተሽምቢለኩም ሰሓቡኒ ክስሕቕ ደልየ ኣለኹ ናይ ብሓቂ በቃ ዕድመን ጥዕናን ሃብኩም። ንሙሉ መዋልኩም ከዓ ኣብ ሰሓቕ ንበሩ፣ ተሓጒስኩም ንበሩ፣ ብደቅኹም ክበሩ። እዚኣ ጥራሕ እየ ዝብለኩም። በቃ ኣነ I hope በሜት ኣነ ብለኩም ኣለኹ ናይ ብሓቂ ናይ ብሓቂ ናይ ብሓቂ ዋላ ኣርሚን እትዮም ክትስሕቁ ትደልዩ ሰባት ካብ ፍሉያት ኢኹም እኮ ኣብኡ ትኣትዉ ፈልጠኩም እየ ፅቡቅ ገይረ። በዓልዚ ኣርሚን በዓልዚ ኣለዉ ሓደ ከማን ኣሎ በቃ ብጣዕሚ ወስ ኣቢሎም ነዳዲ ህብ ኢሎም ጠጠው ኢሎም ዝስሕቁ ትቐኒ ኢኻ በቃ እንታይ እሞ ክብለ ያ ጀማዓት ልኬር በቃ መግለፂ የብሉን። ኣጆኻ ኣጆኻ ደሓን ፀገም የለን ፀገም የለን። እዞም ናትካ ከዓ ሕጂ እንታይ ገብሩ ፀኒሖም ሲ መስሓቂ ይብሉ ተረኸቡ በዓል ሓበን እንታይ እታ ትብል ዝሰማዕኩ ገለ ፅሒፎም ብቋንቋኹም ገይሮም ፅሕፉልካ ፀኒሖም ዋላ ፋሕ ቢሎማ እዛ ኮመንቲ እስራኤል ጥራይ መሊኣ። ኣነ ከዓ ክሪኦ ፀኒሐስ ለካ ኣለዉ እዮም እዞም ናይ እስራኤል ሲለ ለካ ኣለኹም ኢኹም እዞም ናይ እስራኤል። ኣነስ ክሕርብተኩም እዩ እንድሕር ብእስራኤል እንድሕር ፅሒፈስ እስኹም ስለ ዘይትፈልጥዎ ኢለ እምበር ብእስራኤል ፅሒፎም መለስኩሎም ርእዮም ኣለኹ ኣነ እኮ ኣነ ርእዮም ኣለኹ። እስራኤል ይዛረብ እየ። ትዛረብ ዲኺ? ወኻይም ሽሊ ነዚ መዓልኩም ዶ ትፈልጦ ኢኻ? ሓሩ እዚ መዓልኩም ዶ ኣብኡ እዩ እዚ ወዲ ሓብቲ ንዘሮም? ኖ ኖ ኣብኡ ይኮነን ዘሎ። ኻይም ሽሊ ማለት እስራኤል ድዩ ዘሎ? ናይ ሕማመይ ከምዚ ዓይነት ከምኡታት ማለት እዩ። እዋ። ሬን ሬን ደንደን እዚ ዩዘር ዝብል ዘሎ በበበበበበ ትመስል። ኣኽ ዝብለካ ዘሎ ሕጂ ሓወይ ማለት እዩ። ኣኽ ዝብለካ ዘሎ እዚ ዝፅሕፎ ግደፎም ደሓን። ገለመለ ከምኡ እዮም ዝዛረቡ እኮ ናይ እስራኤል። ቱዳራባ። ናይ ሽማ። ቱዳራባ። ሰላም ሰላም ብለካ ኣሎ እዚ። ሻሎም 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 ፅሒፎ ዘሎ ሰላም ሰላም ማለት እዩ። ሰላም ኩላኩም ናይ እስራኤል ከ ናይ እስራኤል ባቐንዲ ንስኹም ሳላኹም እንዲና ሰብ ኮይን ዘይፈሪህና ኣንታ ሽሞቶ ስጋ ባሓጎይ ዘይሰላኹም ኢና ሰብ ኮይንና ንሕና። ንስኹም እኳ ፋረ እኳ ኣይትግባኣኩም ናይ ኣንበሳ ፋረ። ብእውነት ደውፃናዮ ገንዘብ ዝሓወልናሎም ዘእተናዮም ገንዘብ ከማን ክሳብ ሕጂ ይመለሱልና። ሳንጣኹም መሊእኩም ከይትኸዱ ነበርኩም ሕር ክንብል ንሕና። መራ ኣኽብሮት ኣለኒ። ብዕራይ ድገብረ። ኣንታ ናይ ጨጉረ ይረግፍ ኣሎ። ኣንተ እዚ ብጎኒ ዘሎ ጨጉረ ይረግፍ ኣሎ ለብዘበን። ማይ ውዑይ ኣይተሓፀብ እኮ ይለካ። ተሪፍካ ኣሎ ድዩ? እዩ ከም ናይ ደርሆ ብውዑይ ማይ ዲኻ ትሕፀብ ደንደን? ኣስሓይታ ደኣ ከመይ ገይረ ክኽእሎ? መን ደኣ ኣምፂእኩም? ቤቲ፣ ቤቲስ ቆልዋ ኣይደቆስን መስለኒ። ኤልያስ መፂካ ኣሎ፣ ኤልያስ። ብዝኾነ ያላ በል ሰሰናይ ሓሩ። ኣብ ዝኾነ ኣይትሕመቕ ስኺኺ ኣቕላሲት፣ ኣቕላሲት ስኺኺ ናቶም ናይ ክልቲኦም። ኣጆኻ፣ ኣጆኻ ደሓን ርኢናካ ኣለና። ሕጂ ጸገም የለን። ብሩኽ መጽእ ኢኻ። በቃ ኻላስ ኣይትሕመቑ፣ ቀጽልዎ። ከምዚ ከይተበልኩም ከምዚ ትገብርዎ ዘለኹም ናይ ብሓቂ በቃ ፍቕሪ ዝብል፣ ዳስሕቕ፣ ዕድመ ዝህብ፣ ፍቕሪ ዝወልድ ሓሳባት ስለ ዘለኩም፣ ሰሓቓ ስለ ዘለኩም፣ ዘራርባ ስለ ዘለኩም ኣይትሕመቑ። እዚ ኣሕዋተይ፣ ቀጽልዎ ጥራሕ ክብለኩም ዝኽእል። ኣይ ሆፕ፣ ሕጉስ እየ ብኣኹም። በቃ እንታይ መግለጺ የብለይን። ሎሚ ምሸት ምእታወይ ከማን ብእውነት ደርጋ ኤሮጳ ዝኣተኹ ጥራሕ ክብሎ እየ። በቃ መዘዘምታ። ታንክ ዩ፣ ታንክ ዩ ብሮዘሪ፣ ታንክ ዩ። ነነ ጸገም የለን፣ ጸገም የለን። ኣጆኻ፣ ኣጆኻ። በቃ መጺኻ ታንክ ዩ። ሓራ ሓፍተይ ከኣ ክብረት ሃበለይ። መፍትሕ፣ መፍትሕ ናቶም እንዲኺ ክብረት ሃበለይ። ጸገም የብሉን። ሶኬት ክብል ኮይንካ። ያላ፣ ሰላም ሰሰናይ። ተባረኽ። መርሓባ፣ መርሓባ። ኣብ እስራኤል ኣምብርሼት ይበሎ ደንደን፣ ኣምብርሼት ይበሎ። ኣብ እስራኤል ዘለኹም ኩላኹም፣ ሎም ናይ እስራኤል ሰላም የውርደልኩም። ናይ እስራኤል፣ ብፍላይ ናይ እስራኤል። ኣነ ልዕሊኹም ብዙሕ ኣኽብሮት እንዲ ዘለኒ፣ እግዚኣብሔር ኣምላኽ ሰላም የውርደልኩም ብምሉእኹም ማለት እዩ። ኣምላኽ ሰላም ኣውርደልና ንኩላህና እዞም ኣሕዋት። ጸገም የለን፣ ኣጆኹም ከኣ። ብሰላም ዓድኹም ናብ ቤትኩም ትምለሱ ይግበርኩም። እዚኣ እኮ ኣይትሃቱ ደንደን ሓወይ፣ እቲኣ ኣምብርሼት። ጻመት እምበር ሕጂ ከኣ መመሊሽኩም ትውትፉ ኣለኹም። ጽንሑ እባ ሰላም ሰላም ኢልና እዮም፣ ቻው ግን። ወይላ። እዚ እኮ መጠኒ ኣብዚ ዲና ክንሓድር ኣታ። ባቲ እኳ ጸኒሓ ኣብዚ፣ እልያስ። እንታይ ኮይና ደኣ ተሰጉዲማ ደኣ ባቲ? መርሓባ በራሕ። ደንደነ ኣለኹ። ቆለውዕ ዶ ደኣ ኣይደቀሱን ኮይና? ኣለዉ ድዮም? ደቂሶም። ኣይ፣ ደቂሶም እኮ። ዋ፣ ሸንፈቱ ነኽሰልኪ ከይህሉ ከዓ ከምኡ ገብሩ እዮም። ሓራኸቢና ደሓር ሓንሳእ እብሉ እዮም። እዚ ንዓና መዲብኩና ላይፍ ኣቲኹ እኮ እዩ ንብሎ ኣሎ። ዳህማጣ መስመላጣት ክስዕል። እንታይ ደኣ ጠልጠል ኣቢልኩም ናብኡ? ሰለል ደይ ትነዊሕ? ሰዲድናልኩም ምምላስ እዩ ከቢደ ከስመራ። ዋ፣ ምጥራሕ። ቆሪየ ደለኹ ኣነ ከንፈረይ እንታይ ኣብቲ ታሕቲ ብፅሒ ኣለኹ። ጁል ኣብልዮ ትሕሸክ እንተኮይና። ጎደፍ ሓሩ እትውን ንብላ ኣሎ ዮናስ። ኤልያስ። ደንደን ኣነ መፍትሕ ኣነ። መርሓባ ደንደን። መርሓባ ብሩኽ ዘርኢ፣ ሓቅኹም እንቲኹም። ሰላም ድዩ? ልኹኽ ኮነብላ ኢና። ሰላም እዩ ኤልያስ ሓወይ፣ ከመይ ውዒልካ ብሩኽ ዘርኢ? ኣሓ ከ ኣለዋኻ ንስኻስ? ሓደ እዚኣ። ሄዳ ሞቐና ዲና ታብሓ ዓቢና መን እንታይ የናስ? ኣቤት። ኣብ መገዲ ዲኻ ዘለኻ? ኣንታ ቆልዓ እምበር ኣብ ኪሎ ኣብዚ ገዛ እንታይ ኣታ ኮይኖም ኣብዚ ጎረቤተይ ዘለዉ ጥሜት ወዲኦም ቆልዓ። ዋ፣ መዕረቆም። ምሸት ምሸት ኣለዎም ከም ክብል ጥራሕ ኢሉ ገጽ ጥራሕ። ኣነስ በዛ ሕቆይ ደንደን፣ ኣታ ደንደን ሓወይ ምርካባ እንዳሰኣንኩ ክሓክኽ። ንስኺ ብስብሒ ፍርጣዕ ደኣ ንስኺ መንደቕ መንደቕ እንደግበርላ ሓሩ። መንከሽከሽ ጌራ ትሓክኽ ነይራ ኣደይ ቀደም። ትሓክኽ ኣለኺ ንስኺ። ዮናስ መዓልካ፣ መዓልኩም ትም እባ ኣይትበሉ። ፍታሕ ካብ ሓሩ እያ ትውን እንዲሉ። ሓንደ ኣምሲኹም? መስገኖ ከመይ ኣምሲኹም? እዋ፣ ግራሲ ሓሩ፣ ብሓቂ ግራሲ፣ ፍትሓዊት ኢኺ ብሓቂ። ኩሉ ሰብ ሓመድ ከተግብርና ኢኺ። ዋ፣ ነዚኣ ገጢመኒ፣ ከምዛ ናይዛ ወዲ ውዳሰ ማርያም ከይነብብ እምበር፣ ልክዕ the same በቃ፣ the same shit ከም ናይዛ ወዲ በቃ። 2 ዓመት ሙሉእ ብሰንኪ ዘርኦም ኣብዛ ቲክቶክ ኣቲና። ኣንታ ሎም ፋሚሊ ሓመድ ናትኩም ትገብሩ ኮይና። ኣለኹም ሰባት። ብቐዳማይ ራህዋ ስሒባትኒ 00 ገይረሲ ክነእትወካ ኢና ኢሎምንስ ጠሊሞምና ኸዓ። ካብ ስራሕ ከኣ ወፂአ ትቐቢ ኣትየ ማለት እዩ። ሕጂ ኸዓ ሙሉእ ምሸት ኩዕሶ በዚ ክርእስ በቃ ተሰሪቐ ምሴ። ብልቢ ግን ከምዚ ዝወዲ ዝበሎ ብሓቂ ኣብ ቅድሚ ኣምላኽ ከማኹም ኣይርከብን እዩ። ኣታ ፈረንሳ ተዓዊታ፣ ፈረንሳ ተዓዊታ እንደግዳ። Thank you። ፈረንሳ እንታይ ጌና? ተዓዊታ። እንታይ ረኺባ? ኩዕሶ ስዒራ። ያ፣ ደንደን ካብ ኩዕሶ ምባል ፖርቱጋል ስዒራታ ደንደን። ኩዕሶ ኮፍ ኢልኩም ትርእዩ? ይሄ ዳ ሙሉእ ምሸት ክንርኢ ምሲና ኢና። ሰብ ሕሙም እንዲ፣ ሕሙም ከ እዚ ሰብ። ሓሩ። ቀደም ነይርኒ፣ ደንደን ስምዒት ናይ ኩዕሶ ቀደም ነይርኒ፣ ንእሽተይ ከለኹ ክንደይ ሻድሻይ ሻብዓይ ገና ተማሃርኩ፣ በቃ ገዛና ኮፍ ኢልና ንሓድር ነይርና። ኩዕሶ በትሪ ዶ? ሕጂ ሓሩ ንመን? ከልካ ተካል። ሓሩ ንመን ክትድግፊ ኩዕሶ? ኣነ ማንቸስተር ዩናይትድ እንዴት ድግፍ ሒዳ ወፂለይ። ክሳብ ዝቕርብ ግዜ ነይሩ፣ ሕጂ ግን ወፂለይ ናይ ኩዕሾ ክስታ። መርማራ ነይሩ ፍረ በቃ። ኣታ? እንኳዕ ወፃልካ ካብ ማንቸስተር ሲቲ በል እዮም። እታ ዓብዪ ከሎ ከምዚ ግደፍኩ። ይድግፎም እየ እኳ ስቲል። እዋይ፣ እንታይ ክትረኽቡ ጓለይ? ኣታ በሉ እስከ ደሓን ኣምስዩ። እወ፣ ኩላህና ክንከይድ ኢና። ሓቅኻ ኢኻ፣ ደሓን። ንቑሩብ ከነዛርቦም ኢልና ነበር እዛ ወዲኤ። ገዛ ክልምን እዮም ሲምሉ ምሸት በጃኹም ተዛረቡ ክብል ደንደን። እወ፣ ዝኾነ ምዕፃው ሰዓት ሓይሽ፣ ምዕፃው ሓይሽ፣ እወ። ደጁ የሰ- ደንደን። እ? ፎሎ ባበለኒ፣ ፎሎ ኢለካ ኣለኹ፣ እቲ ናትካስ ኣይመፀንን ዘሎ። እንታይ ኮይኑ ይመፀካኒ? ሓንቲ ናተይ ኣይከይድን እዩ ብዚ ሰብ። ፎሎ፣ ፎሎ መርሓባ ኢለካ ኣይትበሉ። ኣይመፀንን ዘሎ። ከምኡ እኮ ኮፒ ሊንክ ግበርሉ ድበል። ሓንቲ ፀገም የለን። እሞ ፅባሕ ዳ፣ ፅባሕ ኣራኽበና እሞ ኣብ ናይ ወዲ ሓምቢር መዓት ውግእ እዩ ዘሎ ኢሎም። ፅባሕ ኣብኣ ሓደራኹም፣ ፅባሕ ሓደራኹም ሕድሪ እንኬል፣ ረኺብና ኣይትበሉ። በዚኣ፣ ሶዳናዊ መመክሒ፣ ሶዳናዊ መመክሒ ክገብረና እንቱም ፌራ፣ ኣጆኹም። ኣጆኹም፣ ኣጆኹም። ዋ፣ ስምዓት ክልተ ኣንበሳ ጉሕሖ በይና። ተላትኒ፣ ኣነ እዚኣ ሓንቲ ተላትኒ። ንኢልያስ ባዕለይ እየ ስሒበካ። መርሓባ። እንታይ በዲልካ ዳ ብሎክ ኢለካ ዳ? እሞ ደይ መስገነክ ድዩ? እንታይ ዳ ኸዳ ዋላ ንሳ ኣብቲ ናትክ እትው ተልኩስ ኢነክኻ። ገለስ ጌርካ ኣለኻ በርከስ ኣነ ብሎክ ብዙሕ ኣይገብርን እንዴ ሰብ ገለስ ጌርካ ኣለኻ። እዋይ፣ እዋይ ሓሩ፣ እዋይ ሓሩ፣ መተጋጊኺ። ኣነ ዳ እንድዒ እንታይ ዳ ጌረ ዳ ኮይነ ዳ ኣነ። እቕሬታ ደሓን፣ እቕሬታ በላ ቀደም ጌርካ ትኸውን እንታይ ይፍለጥ። ወይ፣ ንሕሱም ጥሪ። ደንደን እኮ ብሎክ ኣይገብርን እንዴ ሰብ።